سلام سلام كوراتن من العالم تركوا تخطاتلتي channelنا برحقة نفلتو حاونا هايل أقوازجي ياو جبار صبغنا كل جزيرة جافينا زخنا مالتيو قدم حزي برحقتنا نفلت نيرنا لو مدما نعرفتي نبيت سب مسيو أو زي مسانا تاريخي له استفلا له هيواتون زا حفتنا مريت نقص سدرسو زغنت ندا بركتلنا وعيل له بأكل تاريخي ما بمجمريا هايلش مكو عبد الحمص مكو عبد الحمص رحبني صبو قالنا دحنا እግዚአብሔር መስገን ካፍቶም ነዚ ቻነል እዚ ክብርተ ጽቡቕ ንክኸውን ንኽዓቢ ኣስተዋጽኦ ዘበርክቱ ኣሕዋትና እዩ ስለዚ በዚ ኣጋጣሚ እዚኣ ነው ከመስገንኮ ክሓልፍ ኣይደልን እዚ ሓገዝ እዚ ንክትገብር ዘለዓለካ ነገር እንታይ ሃይልሽ እሺ ጽቡቕ ብኒ ማለት እንታይ መሰሊካ እዞም ስድራ ስዋዓት ኣብ ትግራይ ዘለው በተለይ ኣብ ገጠራት ዘለው ክሕገዙ እጃምና ክንገብር ብዙሕ ነገር ስለ ዝረኣኹ ንሱ ያለዓይልኒ ብምልኦም ኣብ ደገ ዘለኹም ኣሕዋትና ብዙሕ ፀገም ብኣካል ንሪኦውን ኣነ መፅእ ኣለኹ ዓመውን ስለ ዝረኣኽዎ ኣብ ደገ ዘለኹም ብምልኡኹም ዲያስፖራ ማለት እዩ ስድራ ስዋዓት ንክንሕግዝ ኣስተዋፅኦ ንክንገብር ይላወበኩም ስለዚ ብናሕወይ ካፍተን ንበልዐን ዘለና ንንእሽትለይ እጃምና ክነወፊ ሓላፍነት ተሰኪምና ስድራ ስዋዓት ንክንኣሊ እዚ ንዓይ በጊስኒ ብጣዕሚ ፅቡቕ ሕጂ ዝተፈላለዩ ህያዋት እንዳገዛና ለፀኒሕና ኣለና ሞ እስኪ እንታይ ክሕዝካላ መፅኢኻ ወይስ ካብ ክንደይ ዝኣክል ኢኻ ሕዝካላ ዝደገፉ ኣዕርኽታ ከነይሮም ዶ እሺ ፅቡቕ ብኒ እንታይ መሲልኩም ብምልኡኹም ኣሕዋት በተለይ ምሳይ ይሰርሑ ቤስተ ኣዕርኽተይ ማለት እዩ ሓበን በርሀ ንጉሰ በየነ ዝበሃሉ ኣብዚ ሕጂ መፅአ ዘለኹ እጃም 50,000 መብርሂት ንጉሰ ሓፍትና ሒዝናላ መፂና ኣለና ካብዚ 50,000 ክረም ዝኸውን 2 ኩንታል እኽሊ ኢና ናገዛእናላ ንርከብ ዘለና በዚ ኣጋጣሚ እዚ ሓደ ብጣዕሚ ደስ ዝበለኒ ነገር እውን ያውን ሓውና እንድርያስ ናይዚ ሓፍትና ፀገም ብኣጋጣሚ ምስ ኣጓዕኽዎ ንስኻ እኳ ማዕረ ዓድና ከይድካ ከምዚ ዓይነት ፀገም ዘለዎም ሰባት ኣቕሪብካ ክተብቃዕ ኣነ እውን ዝዓቕመይ ክገብር እየ ብምባል እዛ ትሪእዋ ዘለኹም ፍርናሽ ገዚኡ ሂብለይ ዘሎ በዚ ኣጋጣሚ እዚ ብጣዕሚ ከይመስገንኮ ክሓልፍ ኣይደልን 2 ኩንታል እኽሊ መኽረሚኣ ከምኡውን ክዳውንታ ብምልኡ ሽፋን ገርናላ ኣለና ስለዚ ብኸምዚ ከዓ ኩላህና እጃምና ክነበርክት ይላቦ ሓበን በረ እንዲ ንጉሰ በየነ ብጣዕሚ የመስግነኩም ኩሉ ግዜ ኣብ ጎኒ እዮም ስድራ ስዋዓት ንክሕግዙ ከዓ በተለይ እዚኦም ኤርትራውያን እዮም ብትክክል ማለት እዩ ብጣዕሚ ንፉዓት ንኣሽቲ እዮም ወለዶኦም ክንደይ ኣይኮኑን ትሕተ እዮም ብዙሕ ግዜ ድማ ኣብ ስድራ ፅጉማት ካሊእ እውን እጃም ኣሎ ንሰርሖ ምስኦም ማለት እዩ ብኸምዚ ከመስግኖም ንኽእል ነዚኦም ቆልዑ እዚኦም ብጣዕሚ የቐንዴልና ኣብ ዝሓለፈ ፋሲጋ ኣብ ዝገበርክዎ ሓገዝ እውን ንሶም ምሳኻ ኮይኖም ኢኹም ከም ዝነበሩ ሓቢርካ ነርካ እዚ ኣነ እውን በዚ ኣጋጣሚ እዚ ብጣዕሚ ከመስግኖም ዝደሊ ሞ ሕጂ እቲ ናይ እኽሊ ወፃኢታት ወፂና ናይ ሽፎን ናይ ክዳውንተን ወፃኢታት ውን ኣዋፃፂና ኣብ ኢዳ እውን ንባ ቅርሺ ከም ዘለውን ሓቢርካ ነርካ ሞ ንሕና እውን ሓፍትና መብርሂት በዘን ተሪፈን ዘለዋ ዝተወሰነ ቆርብ ቁራባ እውን ኣብ ገዛ እንተስ ደርሆ ድዩ እንተስ ጤል መሳለ ድዩ ጌራ ቦታ ክትመርሕ ከም ዘለዋ እውን ምስኣ እውን ጉድኣታት ጌርና ነርና ስለዚ ያው ክቡራትን ክቡራናን ከምቲ ሓውና ሃይለ ዝበሎ ያው ትግራይ ህዝቢ ትግራይ ብዙሕ ጎስቆልቆል ብዙሕ መከራ ዝበፅሖ ህዝቢ እዩ ስለዚ ሃይለ እውን ባዕሉ ብኣካል መፅኡ ኣብ ከተማ ራማ ተረኺብና ያው ንዓ እውን ንሓፍትና መብርሂት እውን ነዊሕ ኪሎ ሜትር ኣጓዒድና ኢና ኣምፂና ዘለና ሞ ሃይለ ዝገበርካዮ ነገር ብጣዕሚ ኣብ ብሽም ቻነለይ ብሽም ኩሎም ተኸታተልቲ እንዳዓዘብቲ ከመስግነካ ይደሊ ዝወፀ ይተክአልካ ከምቲ ብሰላም እንኳዕ ብሰላም መፅኻ ዝበልናዮ ብሰላም ክትምለስ እውን ባህጊ ኩልና እዩ ሞ ምናልባሽ እዚ ቀረየት መልእኽቲ ልትንትብላተልያትካ እያ በተለይ ንዓኻ ንብንያም ብጣዕሚ እየ ዘመስግነካ ደኺመ ከይበልካ ፀሚአ ከይበልካ ዓሪቐ ከይበልካ ብዙሕ ነገር ነዚ ጉዳይ ትጉስኩስ ዘለኻ ትንክስ ይብለካ ይኽእል የቐኒየልና ክትቁፅሎ ድማ ይላወካ ኣነ እየ ዘመስግን ብኣፈ ይኮነ በልቢ እዩ የቐኒየለይ ዝሓለፈ ተረኸ ምሓረኒ እዩ ሕዩ ንዓኻትኩም ሒዘ ኣብዚ ብጣዕሚ ተስፋ ገይረንኹ ሕጂ እውን ብንፋስጋ እውን ወዲእኻ ኢኻ 3,000 ቅርሺ መውዓሊ ኣውደ ኣመትኪ እዞም ቆልዑ ፀመም ከይተውዕድየ ናብ ማእኸል ዕና ኢልኩም ሰዲድኩም ዲኢኹም
حاونا هايدة زقاهر هاولنا جور يسحلو عميونا إنه حية حي 5 شح نغيت طمي إلو أو زي بأكل بمفاسقهم إلى بعيده حيوان بأكل مصيو 5 شح ركبنا نهي زقاهر هاولي إنزن دقي سواء دقي أرقاوي درجة زي اللي حونا اندرياسون كم تراغيوت داخلي حونا مالتيو سون ذا فرناش زي نقولوا او كركا خيدو قسيلو يا دراخ يا فرناشون اركيونا لمو اندرياسون بمسجن ميدل إشي زين حيت زنوركو هاداتن زنوركو نورن ريخا بأكل بعلها مسخنيركا تايو تزنوركو أو دوقا دي دقيسة أو من صاحي دقيسة ريخا زي ندرياس قوزاي زي أهري هابو نجورو يسحيو علمي ونينو حيو ناوزي نعيد تجانا نقلين نعيد قاس سدسة أمكني زي أهري هاولي أنا زي أهري هاولي زي حيوون طعم خمزي أمن طعم مرال كنت قبري نخو طعم تأماميني حقو سيزغزري كورانن مسانا زنوركم جزيه أبزازيونا لنا أمينا نمسكن كوري هابلي يغني له